ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ሰላም፣ ከመይ ቀኒኹም ዝኸበርኩም ሰማዕትና? ነቶም ብጂኦግራፊያዊ ኣቀማምጥኦም ንዝባን ከበሳን ምዕራባዊ መታሕትን ዝፈላልዩ ዓበይቲ ጎቦታትን ኣጻድፍን ሓሊፍካ፣ ካብ ከተማ ከረን ንምዕራብ ገጽካ ዝጥመትን ቆላዊ ክሊማ ዘለዎን ንኡስ ዞባ ሓጋዝ እዩ። ናይ ሎሚ ኣርእስትና፣ ዝኸበርኩም ሰማዕትና፣ ኣብዚ ጉዳይ እዚ ክኸውን እዩ። ንኡስ ዞባ ሓጋዝ ሓደ ካብቶም ንዞባ ዓንሰባ ዘቑሙ ንኡሳን ዞባታት ኮይኑ፣ ብምብራቕ ምስ ከተማ ከረን፣ ብደቡባዊ ምብራቕ ምስ ንኡስ ዞባ ዒላ ብርዒድ፣ ብደቡብን ምዕራብን ምስ ዞባ ጋሽ ባርካ፣ ብሰሜንን ሰሜናዊ ምብራቕን ምስ ንኡስ ዞባ ሓልሓል፣ ብሰሜናዊ ምዕራብ ድማ ምስ ንኡስ ዞባ ኣስማጥ ይዳወብ። ንኡስ ዞባ ሓጋዝ ብዓድፋካይ፣ ሸንጊን፣ ጎልያ፣ ሓሽሻይ፣ ባዶብ፣ ፋና፣ ዑመር ሻፍቱኽ፣ ሸበቕ፣ ዓድ ኣረይ፣ ቀረት ነጃር፣ እንጭናቕ፣ ፍርድጊ፣ ግላስ፣ ሮራ ቤት ገብሩን ኣብ ዝተባህለ 15 ምምሕዳር ከባቢታት 45 ዓድታት ዝጥርንፍ እዩ። ኣብ ንኡስ ዞባ ሓጋዝ ሰለስተ ቋንቋታት ብብዝሒ ይዝረብ፣ ብሌን፣ ትግረን ትግርኛን። መነባብሮ ህዝቢ ንኡስ ዞባ ሓጋዝ ኣብ ሕርሻን መጓሰን ዝምርኮስ እዩ። ከም ቡልቱግ፣ መሸላ፣ ኣዳጉራን ስምስምን ዝፈርዮ ከባቢ እዩ። ጂኦግራፊያዊ ቅርጺ መሬት ንኡስ ዞባ ሓጋዝ ኣብ ጎቦታት፣ ሩባታት፣ ኩጀታት፣ ጎላጉልን ስንጭሮታትን ዝተመቓቐለ እዩ። ኣብ ከባቢ ግላስ ዝርከብ ጎቦ ሻሉክ፣ ጎቦታት ደብረ መዓርን ሰንሰለታውያን ኣኽራናት ሮራ ቤት ገብሩን ቀንዲ መለለዪ ንኡስ ዞባ ሓጋዝ እዮም። ብዘይካዚ፣ እቲ ንሓያለ ንኡሳን ዞባታት ዞባ ጋሽ ባርካ ዝጠምር ጎቦ ደብረ ሳላ ኸኣ ዝሰፍሐ ክፋሉ ኣብ ንኡስ ዞባ ሓጋዝ እዩ ዝርከብ። ገዳም ጻዕዳ እምባ ስላሰ እውን ኣብ ከባቢ ሸበቕ ዝርከብ ጎቦ እዩ። ንኡስ ዞባ ሓጋዝ ካብ ዝተፈላለዩ ከባቢታት ተኣኻኺቦም ብዝተፈላለየ ኩርናዓት ኣቢሎም ናብ ሩባ ባርካ ዝፈሱ ሓያለ ሩባታት ኣለውዎ። ሩባ ሽተል ሓደ ካብ ጎቦታት ንኡስ ዞባ ዒላ በርዒድ ተበጊሱ ብሸበቕ ኣቢሉ ናብ ኣወንጀሊ ተሓዊሱ ብዳዕሮታይ ኣቢሉ ናብ ሩባ ባርካ ይፈስስ። በጉ ካብ ምብራቓዊ ኣጻድፍ ጥንቁላሓስ ሮራ ቤት ገብሩን እድርባ ተበጊሱ ብከባቢ ግላስ ሓሊፉ ምስ ሩባ ዳዕሮታይ ብምርኻብ ናብ ሩባ ባርካ ይሕወስ። ሩባ ፋና ድማ ካብ ጎቦታት ደብረ መዓር ወሪዱ ናብ ሩባ ዳዕሮታይ ተሓዊሱ ብተመሳሳሊ ናብ ሩባ ባርካ ይጽንበር። ሩባ ሰበር ብወገኑ ካብ ጎቦታትን ስንጭሮታትን ዞባ ሓልሓልን ምብራቓዊ ሸነኽ ጎቦታት ደብረ ሳላን ተበጊሱ ብቐጥታ ክሕወስ እንከሎ፣ ሩባ ሸላብ እውን ካብ ዝባውንቲ ሮራ ቤት ገብሩ ተበጊሱ ብማይ እልለን ሓሽሻይን ኣቢሉ ናብ ውሕጅ ባርካ ይፈስስ። ዝኸበርኩም ሰማዕትና፣ ብመጠኑ ምስ ንኡስ ዞባ ሓጋዝ ተላሊኹም ክትኮኑ ተስፋ እገብር። ተሪፍና ዘሎ ምዕባለ ንኡስ ዞባ ሓጋዝ እንታይ ይመስል እዩ? ነዚ ድማ ምስ ኣካያዲ ስራሕ ንኡስ ዞባ ሓጋዝ ኣቶ ሙሳኤል ተኽለሃይማኖት ዝገበርክዎ ዕላል ኣሎ። ድሕሪ እዛ ሓጻር ሙዚቃ ተኸታተሉ። ሕራይ ኣቶ ሙሳኤል ተኽለሃይማኖት ኣካያዲ ስራሕ ንኡስ ዞባ ሓጋዝ፣ ብቐዳምነት ምስ ድምፂ ሓፋሽ ኤርትራ ነዚ ቃለ መሕትት እዚ ክትህብ ፍቓደኛ ብምዃንካ ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ ኣመስግን። ሕጂ እዚ ንኡስ ዞባ እዚ ከምቲ መንግስቲ ኤርትራ ኣብ ዝተፈላለየ ቦታታት ዝተፈላለየ ማሕበራዊ ኣገልግሎታት ዝዝርግሖ ዘሎ፣ ሓደ ብሓደ ክንከደን እሞ እተን ማሕበራዊ ኣገልግሎታት ብጥዕና ክንጅምር። ጥዕና ካብቲ መሰረታዊ ንህዝቢ ዘድልዮ ማሕበራዊ ኣገልግሎት እዩ። ኣብዚ ንኡስ ዞባ ዘሎ ኩነታት ጥዕና እንተትገልጸለይ፣ ክንደይ መደበራት ጥዕና ወይ ትካላት ኣለዋ? ኣገልግሎት ንህዝቢ ዝህባሉ በዚ ተንቲንካ ተትገልጸለይ። ጽቡቕ፣ ሸነኸይ እውን ኣመስግን። ትካላት ጥዕና ብዝምልከት ብሓቂ ምስቲ ኣደኻኹና ዓድታት ከባቢታት ክንሪኦ ከለና ምሉእ ዝኾነ ትካላት ጥዕና ኣሎና ክንብል ንኽእል። ብቁጽሪ ሸውዓተ ትካላት ኣለዋና። እተን ሽዱሽተ መደበራት ጥዕና እያ፣ እታ ሻውዓይቲ ኸኣ ኮማዊ ሆስፒታል እያ ማለት እዩ። እዚ መደበራት ጥዕና እዚ ምስቲ ኣቀማምጣ ናይ ዓድታት ናይ ህዝቢ ክንሪኦ እንከለና ጽቡቕ ኣደኻኹና ዘለዎ እዩ። ምናልባት ዝጎድለና ኣብ ትሕዝቶ መድሃኒት፣ ኣብ ዓቕሚ ሰብ፣ ኣብቲ ሞያ መሳርሒታትን ክዓቢ ንደሊ። እቲ መደበራት ጥዕና ናብ ማእከል ጥዕና፣ እቲ ማእከል ጥዕና ናብ ኮማዊ፣ እቲ ኮማዊ ናብ ሆስፒታል ዓብዪ ክኾነልና ንደሊ። ህዝቢ ኣብቲ ዘዝቕርቦ ትካላት ጥዕና እናኸደ ምሉእ ኣገልግሎት ይረክብ እዩ። ክብር ዝበለ እንተደኩነን ዘለዋ መደበራት ጥዕና እናተመላለሰ ይሕክም። ነፍሰ ጾራት እውን ብተመሳሳሊ ካብቲ ናይ ደቂ ወይ ጥንሲ ዝተሰምዐን ግዜ ጀሚረን ኣብቲ መደበራት ጥዕና እናተመላለሳ ምክትታል ይገብራ። ምሕራስ እውን ካብ ግዜ ናብ ግዜ እናተመሓየሸ ኣብ መደበራት ጥዕና እናሓረሳ ይኸዳ ኣለዋ። ኣብ ርሑቕ ዝቕመጣ ርሕቕ ዝበላ ዓድታት ዘለወን ከዓ ብህዝቢ ዝተሰርሓ መጸበዪ ሓራሳት ኣሎ። ኣብቲ መጸበዪ ሓራሳት ሓካይም ብዝግበረለን ክንክንቲ ሓገዛትን ኣብኡ ጸኒዐን ሓሪሰን ንገዝአን ከም ዝኸዳ እውን ይግበር ኣሎ ማለት እዩ። ካብዚ ንላዕሊ ምስ ዝኸውን ናብ መወከሲ ሆስፒታል ከረን ናብኡ እዩ ዝለኣኽ። እቲ ዝበዝሐ ግን ኣብ ውሽጢ እዚ ንኡስ ዞባና ዘሎ ትካላት ተሓኪሙ ንገዝኡ ዝምለስ። ካልእ እዚ ጉዳይ ትምህርቲ እንድዩ። ትምህርቲ ከመይ ኣሎ ኣብዚ ንኡስ ዞባ እዚ? ብዝሒ ተምሃሮ፣ መምሃራን፣ ዝካየድ ትምህርታዊ ንጥፈታት እንታይ ይመስል? ጽቡቕ፣ ኣብ መደብ ትምህርቲ ክንርኢ እንከለና ተመሳሳሊ ከምቲ ናይ ጥዕና ዝበልናዮ ብኣደኻኽምኡ ብሉጽ እዩ እዚ ንኡስ ዞባ ማለት እዩ። 15 ምምሕዳር ከባቢታት እየን ዘለዋና። እተን ሰለስተ ኣብ ክሊ ናይዚ ከተማ እየን። እተን 12 ካብዚ ርሕቕ ዝበላ ከባቢታት እየን። ሓንቲ ጥራይ እያ ኣብ ውሽጢ ከባቢኣ ቤት ትምህርቲ ዘይተሰርሐላ። ኣብ ውሽጢ ከባቢኣ ምስ ካልኦት ተጸጊዓ ትምህር ሓንቲ ከባቢ ጥራይ እያ፣ ንሳ ኸዓ ከባቢ ዓዲ ዑመር ትበሃል ማለት እዩ። ዝተረፈ እተን ካልኦት ግን ካብ ቅድመ ትምህርቲ ጀሚሩ ክሳብ ካልኣይ ደረጃ፣ ከምኡ እውን ቤት ትምህርቲ ሕርሻን ቴክኒክን ዝኣመሰለ ቤት ትምህርቲ ኣሎና ማለት እዩ። ብጠቕላላ 13,700 ዝኾኑ ተምሃሮ ኣለዉና ማለት እዩ። ካብዚ ብዝሒ እዚ 49 ሚእታዊት ናይ ደቂ ኣንስትዮ ይሽፍን ማለት እዩ። ሕጂ ኣቶ ሚሳኤል ተኽለሃይማኖት፣ ከመይ ይመስል እቲ ናይ ደቂ ኣንስትዮ ተሳትፎ ኣብ ትምህርቲ? ኩሉ ግዜ እንታይ እዩ ዝዝረበሉ ናይ ደቂ ኣንስትዮ ምቁራፅ ትምህርቲ? ምስ ርሓቂ ቦታ ተተሓሒዙ ድዩ? ምስ ካልእ መርዓን ደርዓን ተተሓሒዙ ድዩ? ናይ ደቂ ኣንስትዮ ምቁራፅ ብዙሕ እንድዩ ዝረአ። ኣብዚ ንኡስ ዞባ እዚ ኸ ከመይ እዩ? ነዚ ንምውጋድ ከ ተካይድዎ ጎስጓሳት ወይ ሓደ ሓደ ስራሓት እንታይ ኣሎ? እወ፣ ኣብቲ ተሳትፎ ናይ ደቂ ኣንስትዮ ኣሎ። ኣብ ኩሉ መባእታ፣ ማእከላይ፣ ካልኣይ ደረጃ ክንሪኦ ከለና ብሚእታዊት ኩሉ ዳርጋ ናብ ማዕረ ማዕረ ምስ ደቂ ተባዕትዮ እዩ ዘሎ ማለት እዩ። ኣብቲ ብቕዓት እንድሕር መጺና እውን ተወዳዳርነት ዘለወን ደቂ ኣንስትዮ እውን ኣለዋና። ካልኣይ ደረጃ ንምፍጻም ክሳብ ንሳዋ ዝወርዳ፣ ኣብኡ እውን ተዓዊተን ዝምለሳ ብሉጻት ተምሃሮ እውን ኣለዋና ማለት እዩ። ኣብቲ መጠን ብዝሒ ክንርኢ ከላ ግን ሓደ ብሓፈሽኡ ዋሕዲ ተምሃራይ ኣሎና። ብሓፈሻ ክረአ ከሎ ኣብቲ ናይ ደቂ ኣንስትዮ ከዓ ካብቲ ናይ ደቂ ተባዕትዮ ንላዕሊ ካብ መባእታ ዝሓሸ ክኸውን ከሎ ኣብ ማእከላይ ክሰግራ ከለዋ ይጎድላ። ካብ ማእከላይ ናብ ካልኣይ ደረጃ ክሰግራ ከለዋ ከዓ ይጎድላ። እቲ ዝጎድል ምኽንያት ከዓ ሓደ እቲ መርዓ መፅእ፣ ካልኣይ ከዓ እቲ ርሕቂ እውን። ካልኣይ ደረጃ ኣብ ማእከል ሓጋዝ ጥራሕ እያ ዘለና፣ ኣብ ከተማ ሓጋዝ እያ ማለት እዩ። በዚ ምኽንያት እዚ ካብ ርሑቕ ከባቢታት ናብ ከተማ ሓጋዝ መፂአን ክመሃራ ዝፅገማ እውን ወይ ክሰድወን ዘይምድላይ እውን ኣሎ ማለት እዩ። ስለዚ ብኸምዚ እቲ ቁፅሪ ናተን፣ እቲ ብዝሒ ናተን እናጎደለ ይኸይድ ማለት እዩ። ኣብቲ ናይ መርዓ፣ ብፍላይ መርዓ ትሕቲ ዕድመ ንኸይካየድ፣ ከምኡ እውን ዋላ ዕድሜ ንብፃሕ እምበር እቲ ትምህርተን ክዛዝመን ከም ዝግብኦ ጎስጓሳት ነካይድ ኢና ማለት እዩ። ንጉስጉስ ኢና። ብርግፅ ከምኡ ስለ ዘሎ እቲ ንቕሓት እንዳበረኸ እውን ስለ ዝኸይድ እታ ተሳትፎ ክሳብ ካልኣይ ደረጃ ምዝዛም ቤት ትምህርቲ ዋርሳይ ይከኣሎ ኣሎ። ካብኡ ምስ መፃ እውን ኣብ ኮሌጃት ዝኣትዋ ብሰርቲፊኬት ኣብ ዝተፈላለየ ሞያታት ዝኸዳ እውን ኣለዋና ማለት እዩ። ስለዚ እቲ ጎስጓስ ከዓ ቀፃሊ። ካልእ ህዝቢ ርሑቕ ገጠር ብፍላይ መጓዓዝያ ክረክብ፣ ናይ መጓዓዝያ መሰረት ክረክብ እቲ ዝካየድ ዘሎ ፃዕርታት፣ ምናልባት እዛ ከረን ሓጋዝ ጸሊም ጽርግያ እዚ ኩሉ ዝፈልጦ ርኡይ እዩ፣ ሰንጢቑ ዝኸይድ ሓጋዝ። ግን ንኡስ ዞባ ሓጋዝ ክበሃል እንከሎ ካብ እዚ ኣብዚ ጥራይ ዘይኮነሲ ሰፊሕ ዝርግሐ ስለ ዘለዎ እንድዩ። ምናልባት እቲ ጽርግያ ብመንግስቲ፣ ብንኡስ ዞባ ወይ ብህዝቢ ስራሕ ክህሉ ይኽእል እዩ። እስኪ ኣብ መጓዓዝያ ብፍላይ ኣብዚ ናይ ስራሓት ጽርግያ ምልከት ክትገልጸለይ። ጽቡቕ። ኣብቲ ንኡስ ዞባ ብሸነኽ እዚ ሰሜናዊ ምዕራብ ክልተ ከባቢታት ኣለዋና። ናይ 18፣ 19 ኪሎ ሜተር ራሕቂ ካብዚ ማእከል ከተማ ሓጋዝ ማለት እዩ። ናብዚ ሓንቲ ኣውቶቡስ ጥራሕ ኣላትና ማለት እዩ። እቲ ዝተረፈ ብናይ ግሊ ንኣሽቱ ሃይሉክሳት ኣብ ርእሲ ንብረት ተጨራሪዑ እዩ ዝመጽእ ማለት እዩ። እቲ ካልኣይ ዝነውሐ መስመርና ብደቡብ እዩ። ካብ ሓጋዝ ክሳብ ኣሸራ ሓደ ከባቢ እዩ። ዓዲ ኣረይ፣ ሸበቕ፣ ዓዲ ዑመር፣ ጎላ ዝበሃል እዚ ሓሙሽተ ከባቢታት እዩ። ሓደ መስመር ጽርግያ እዩ ዘለዎ። ኣብዚ ሓደ መስመር ጽርግያ ግን ዝኾነ መጓዓዝያ የለን። እቲ ህዝቢ ብናይ ግሊ መካይን ብሃይሉክሳት እዩ ዝኸይድ፣ ምስ ንብረት ምስ ኣቑሑት ተጨፋሊቑ እዩ ዝመጽእ ማለት እዩ። ሕጂ ሓደ ምቹእ ዝኾነ ናይ መጓዓዝያ ዕድላት ኣይረኸበን። ካልኣይ ብዋጋ እንድሕር መጺና እውን ናይ ግሊ ስለ ዝኾነ በቲ ንዕኦም ዘገድሶም እዮም ዘኽፍልዎ ማለት እዩ። ስለዚ ክሳብ ሕጂ ካብቲ ዘይተፈትሐ ጉዳያት እዩ ናይ መጓዓዝያ ኣብዚ ንኡስ ዞባ ክንርኢ ከለና። መፍትሒ ንክንረክብ ከዓ ብቐጻሊ ንዘራረብ ኢና። ዋላ ኣብዚ ቀረባ ግዜ እውን ማሕበራዊ ኣገልግሎት ናይ ዞባ ናቱ መሓውራት ሒዙ ንኩሉ ዳህሳስ ገይሩ ኣሎ። መልሲ ከዓ ንጽበ ማለት እዩ። ኣቶ ሚሳኤል ተኽለሃይማኖት ኣካያዲ ስራሕ ንኡስ ዞባ ሓጋዝ፣ ሓደ ኣገዳሲ ማሕበራዊ ኣገልግሎት ዝበሃል ማይ እዩ፣ ጽሩይ ዝስተ ማይ እዩ። ስለዚ ኩነታት ማይ ኣብዚ ንኡስ ዞባ ከመይ እዩ? እዚ ኩነታት እዚ ኣብ ምንታይ ደረጃ ይርከብ ኣሎ? ኣብዚ ንኡስ ዞባ ንኹሉ ህዝቢ ዘገልግል ጽሩይ ማይ ተዋዲድሉ ነይሩ ክንብል ንደፍር። ዳርጋ 85 ካብ ሚእቲ ጽሩይ ማይ ክሰቲ ዝበቕዐ እዩ ነይሩ። እዚ ኸኣ ኩሉ ብሓልዮት ናይ መንግስቲ ዝተሰርሐ፣ ብኢድ ፓምፕ ዝግለል፣ ብሶላር ዝግለል፣ ብጀነሬተራት ዝግለል፣ ከምኡ እውን በዚ ቀንዲ መስመር ናይ ኤሌክትሪክ ዝግለል፣ በዚ ኩሉ በጺሕዎ ነይሩ ክንብል ንደፍር። ምስ ግዜ ምንዋሕ፣ ጽገናታት ዘይምግባር፣ ጸገማት ናይ ነዳዲ፣ ምብልሻው ናይ ጀነሬተር ወዘተ ዝኣመሰለ ግን እቲ ዝጠቐስክዎ ሚእታዊት የለን። ካልእ ምኽንያታት ምስኡ እውን ኣብ ዝሓለፈ 3-4 ዓመት ትሕተ ባይታዊ ማይ እውን ኣዝዩ ኣንቆልቂሉ። ዝነበረና ናይ ልምዓት ስራሓት ተመሊሱ፣ ንረኽቦ ዝነበርና ጽሩይ ማይ ከምኡ ኣንቆልቂሉ ጸኒሑ። ኣብዚ እዋን ሕጂ ግን እቲ ስርዓተ መገለል እንድሕሪ ጽገናታት ተገይሩ ወይ ሓድሽ ናይ ዕድጊ ዕድላት እንድሕሪ ኣጋጢሙ እሞ ክንገዝእ ክኢልና ኣብቲ ዝነበሮ ጽሩይ ማይ ናይ ምስታይ ዕድል ክረክብ እዩ ማለት እዩ። እሞ ነዚ ንምፍትሑ እንታይ ትገብሩ ኣለኹም? ምናልባት መንግስቲ ቁላሕታ ክገብረሉ ዘካይድዎ ጻዕርታት ኣሎ ዶ? ተስፋኹም ከ ምንታይ ደረጃ እዩ? ጽቡቕ። ሓደ ነዚ ከተማ ሓጋዝ ክንሪኦ ከለና፣ እዚ ከተማ ብኣታዊታቱ ዝመሓደር እዩ። ነዚ ከተማ ሓገዝ ዘይጽላእ እኳ እንተኾነ፣ ነቲ ቀዳምነታት ግን ባዕሉ ክሽፍን ይኽእል እዩ። ጻዕርታት ንገብር ኢና። ናይ ዕድጊ ጸገም ግን ኣሎና። ምስ ገንዘብና ከለና፣ እቲ ናይ ዕድጊ ዕድላት ስለ ደየለ፣ ኣብ ማይ ክንሽገር ጸኒሕና ኣለና። ሕጂ ተስፋታት ኣሎ። ካብ ዞባ ጀሚርና ክሳብ ቤት ጽሕፈት ፕረሲደንት ተበጺሑ ኣሎ። ካብኡ እውን ናብ ልምዓት ማይ ገጹ ተመሪሑ ኣሎ። ተስፋታት ኣሎ። እቲ ዕድጊ ንደልዮ ነገራት ክንረክብ፣ ብኡ ኸኣ እቲ ዝጸንሓና ጸገም ናይ ማይ ክንፈትሕ ሰብ ተስፋ ኢና ማለት እዩ። ኣብዚ እዋን እዚ ዋላ ብባህሪ እውን ኣብዚ ከተማ እንተርኢናዮ፣ እቲ ዒላታት ናብ ንቡር ተመሊሱ ኣሎ። በቲ ዝነበረ ክረምቲ ጥራሕ ዘይኮነሲ፣ ናይ ባህሪ ናይ ውሽጢ ትሕተ ባይታዊ ማይ ምቅይያር ስለ ዝገበረ፣ ማያትና ምሉእ ኣሎ። ተወሳኺ ብመጽናዕቲ ዝተሰነየ ኣበየናይ ቦታ ትሕተ ባይታዊ ማይ ኣሎ ክንፈልጥ ምስ ልምዓት ማይ ኣስመራ ብምስምማዕ ክኢላታት መጺኦም መጽናዕትታት ገይሮምልና ኣብ ክልተ ቦታት ማይ ተረኺቡ ኣብቲ ሓደ ብኡ ንጀምር ተባሂልና ክልተ ዒላ ኹዒትና ጽቡቕ ማይ ተረኺብዎ ኣሎ ማለት እዩ። ስለዚ ነዚ ናይ ባስካ ናይቲ መስመራት ንዕኡ ዘድሊ ነገራት ንምውዳድ ምድላዋት ኣብ ምግባር ንርከብ ኣሎና ማለት እዩ። እዚ ነዚ ከተማ ድምልከት እዩ። ካልእ በዚ ሰሜናዊ ምዕራብ ሓሽሻይ ዝበሃል ሰለስተ ከባቢታት እየን ኣብ ሓደ ቦታ ተጠርኒፈን። ሰለስተ ምምሕዳር ከባቢታት ዝነበራ፣ እተን ክልተ ኣብ ኣዝዩ ኣጻድፍ ናይ ሰበር ወይ ከዓ ደብረ ሳላ ዝነበራ ከባቢታት ስለ ዝኾና፣ ማሕበራዊ ኣገልግሎት ምእንቲ ክረኽባ ናብ ጎልጎል ወሪደን ዘለዋ እዩ ማለት እዩ። ሕጂ እዚ ምትዕርራይ ዘድልዮ ጉዳያት ኣሎና። እቲ ማይ ኣሎ፣ ግን ጀነሬተር ኩሉ ግዜ ሃልኪ ናይ ነዳዲ ኣለዎ፣ ኣብዚ ጸገማት ኣሎ ማለት እዩ። ስለዚ ንዕኡን ነቲ ሓደ ሓደ ጸገማት ናይ ሶላር ዘሎ ብልሽታት ንዕኡ እንደገና ጽገናታት ክግበረሉ ምስ ዞባ፣ ምስ መሬትን ሕርሻን ብፍላይ ከዓ ምስ ልምዓት ማይ ናይ ዞባ ምርድዳእ እንዳገበርና ንኸይድ ኣለና ማለት እዩ። በዚ ደቡባዊ ሸነኽ እቲ ዝዓበየ ፕሮጀክት ኣብዚ ንኡስ ዞባ ፕሮጀክት ናይ ማይ ተተኺሉ ነይሩ ማለት እዩ። ብፕሮጀክት ሺተል ዝፍለጥ እዚ ንኣርባዕተ ከባቢታት እዩ ማይ ዘስቲ። ከባቢ ኣሸራ፣ ዓዲ ኣረይ፣ ሸበቕ፣ ዓዲ ዑመር የስቲ። ናብቲ ሓደ ሸነኽ ናይ 8 ኪሎ ሜተር፣ 9 ኪሎ ሜተር ክኸይድ ከሎ፣ ናብቲ ሓደ ግን ክሳብ 20 ኪሎ ሜተር ዝዝርጋሕ ነይሩ ማለት እዩ። እዚ እውን እቲ ስርዓተ መገለል ብጀነሬተር ስለ ዝነበረ፣ ጀነሬተር ከዓ ብነዳዲ ስለ ዝኸይድ፣ እቶም ዘካይድዎ ዘመሓድርዎ ዝነበሩ ኣብ ክሳራ ወዲቖም ማለት እዩ። ነዚ ንምትዕርራይ እቲ ቦታ ኤሌክትሪክ ክዝርግሓሉ ወይ ከዓ ብፀሓያዊ ሰዓት ከም ዝግለል ክግበር ምስ ዝምልከቶ ኣካል ንዑ እውን ንዘራረብ ኣለና ማለት እዩ። ኣቶ ሚሳኤል ተኽለሃይማኖት ኣካያዲ ስራሕ ንኡስ ዞባ ሓጋዝ፣ እዚ ኩሉ ከምዚ ዝኣመሰለ ማሕበራዊ ኣገልግሎት እቲ ህዝቢ ብምዕሩይ ክረክብ ምእንቲ፣ ህዝቢ ኣብ ሓደ ከባቢ ክጥርነፍ ኣለዎ። ገለገለ ዓድታት ምስ ተጠርነፋ ገለ ካልእ ከሞ ሓፈሻዊ ኣብዚ ንኡስ ዞባ ዝካየድ ምጥርናፍ ዓድታት ወይ ክሳብ ሕጂ ክካየድ ዝጸንሐ እንታይ ይመስል? ጽቡቕ። ኣብዚ ብዓድታት ቁሸታትን ክንሪኦ እንከለና፣ መጀመርያ 17 ምምሕዳር ከባቢታት እየን ነይረናና። ብዓድታት ክንሪኦ ከለና ኸዓ 98 ዓድታት እየን ነይረናና። እዚአን ምዝጉብ ዋላ ብሃገር ደረጃ ምዝጉባት ዝነበራ ዓድታት እየን ማለት እዩ። ነዚአን ብምምሕዳር ከባቢ ክንርኢ ከለና ኣብ 15 ምምሕዳራት ከም ዝወርዳ ጌርና ማለት እዩ። ሓደ እቲ መስርሕ ናይ ምጥርናፍ እዩ። እተን ዓድታት ከኣ ናብ 45 ኣውሪድናየን። ናብ 45 ኣውሪድናየን ግን ክንብል ከለና፣ እተን ዝበዝሓ ኣብቲ ዝድለ ቦታ ተጠርኒፈን ኣለዋ ማለት እዩ። እተን ገለ ከባቢታት ከምቲ ዝድለ ኣይተጠርነፋን፣ ምኽንያቱ እቲ ዝጥርነፋሉ ቦታ ብፕላን ኣይተዋደደን። ስለዚ ንኣብነት ኣብ ልዕሊ ግራውቲ እዮም ገሊኦም ዝነብሩ፣ ኣብ ልዕሊ ናይ ሕርሻ መሬት እዮም ዝነብሩ። እዚኦም ናብ ምቹእ ቦታ ክግዕዙ ሓደ ካብቲ መደባትና ሒዝናዮ ዘለና እዩ ማለት እዩ። እቲ ቦታ እቲ ኸዓ ፕላን ክግበረሉ ኣለዎ። መንግስቲ እውን እቲ ቦታ እቲ ኣብ ምንታይ መዓላ ውዕል፣ ንመንበሪ ድዩ ክኸውን ዘለዎ፣ ንኻልእ ድዩ ክኸውን ዘለዎ እውን ንሱ እውን ነቲ ቦታ ትሪኡ ክረጋግጸልና ክኽእል ኣለዎ ማለት እዩ። ብኸምዚ ምኽንያት ዘይተጠርነፋ ኣለዋና። ብሓፈሽኡ ግን እቲ ኣተሓሕዛና ናብ 45 ዓድታት እዩ። እተን ዝበዝሓ ኸዓ ዝተጠርነፋ እየን፣ ንቕጽሎ ኸዓ ኣለና። ኣቶ ሚሳኤል ተኽለሃይማኖት፣ ህዝቢ ኣፍራይነቱ ክዓዝዝ፣ ብፍላይ እቲ ብሕርሻ ዝመሓደር ማይን ሓመድን እንተዘይተዓቂቡ ፍርያቱ ከረጋግጽ ኣይክእልን እዩ። ኣብዚ ምዕቃብ ማይን ሓመድን ህዝቢ ንኡስ ዞባ ዘካይዶ ጻዕርታት ማዕረ ክንደይ እዩ? እዚ በብዓዱ በብኸባቢኡ ተወዲቡ ኣብ ግራውቲ ቅናታዊ ዛላ ከትሪ፣ ኣብ ማይ ኩዖታት ተመሳሳሊ ቅናታዊ ዛላ ብእምኒ ብሓመድ ይሰርሕ እዩ ማለት እዩ። ከምኡ እውን ምግራብ፣ ኣግራብ ምትካል ወዘተ ዝኣመሰለ ጽርግያታት ምጽጋን የካይድ እዩ። እዚ ብቐጻሊ ዘካይዶ እዩ። ሕጂ ብዚ ዓመት እዚ እውን መደብ ኣሎና። ምናልባት መደብና ካብ ወርሒ 1 ኢና ክንጅምሮ ሓሲብና ነርና፣ ግን ቀዳምነታት ረኺብና ካልእ። እሱ እንታይ እዩ? እዚ ኮም ብሰረቱ ጽሬት ኣብ ዝሓለፈ ዓመት ናብ 75 ሚእታዊት ኣቢልና በጺሕና ነርና። በቲ ዝነበረ ክረምቲ ግን መብዛሕትኡ ፈሪሱ። ሕጂ ናብ ዳግመ ምህናጻት ኢና ኣለና ማለት እዩ። ስለዚ ኣብዚ ክሳብ ወርሒ መፋርቕ ወርሒ 3 ክዛዘም ስለ ዘለዎ ንዕኡ ቀዳምነት ሂብና ንሰርሕ ኣለና። እሱ ምስ ዛዘምና ግን ካብ መፋርቕ ወርሒ 3 ክሳብ 4፣ መፋርቕ ወርሒ 5 ዘሎ ናብቲ ምዕቃብ ማይን ሓመድን ናብኡ ከይድና ማለት እዩ። ናብ ክራማት ኣብ ዝኣትወሉ ግዜ ኸዓ ብዓብዩ ብሃገር ደረጃ ዝተታሕዘ ናይ ምግራብ መደብ ኣሎ። ናብኡ እውን ምድላዋትና ንገብር ኣለና። ኣብዚ ምግራብ ካብ መጻኻ ክልተ ዓይነት ተግባራት እዩ ዝፍጸም። በቲ ሓደ ተልምዕ፣ በቲ ሓደ ትግርብ፣ በቲ ሓደ ትተክል፣ በቲ ሓደ ከዓ ተብርስ ኮይነታት ይረአ ኣሎ እሞ፣ ብፍላይ ቀጻሊ ኣብ ዜናታት እንሰምዖ ግን ኣብዚ ንኡስ ዞባ ኣብ ዝተፈላለያ ከባቢታት፣ ኣብ ውሱናት ከባቢታት ብርሰት ኣግራብ ይካየድ እዩ። ብዙሕ ግዜ ተዘሪብሉ እዩ፣ ብዙሕ ግዜ ብዜና ተመሓላለፍ እዩ፣ ብዙሕ ግዜ ንስኻትኩም እውን ኣብ ጎስጓስ ኣካይድኩም ኢኹም። እዚ ብርሰት ኣግራብ ኣበይ ኣበይ ከባቢ ዝረአ፣ ንመግትኡ ኸ እንታይ ትወስዱ ስጉምቲ ኣሎ? እዚ ብርሰት ዝረኣየሉ ዝነበረ ከባቢታት ኣወንጀሊ፣ ዓዲ ፋቃይ፣ ዓዲ ኣረይ፣ እዚ ሰለስተ ከባቢታት እዩ ዝያዳ ብርሰት ዝረኣየሉ ነይሩ ማለት እዩ። ኣብዚ እዋን እዚ ብዝተገብረ ጎስጓሳት፣ ምክትታላት፣ ኣኼባታት፣ መቕጻዕቲ እውን ከምኡ እቶም ዘብረሱ ስለ ዝካየድ ኣብ ደሓን ኩነታት ኣለዋ ማለት እዩ። እተን ካልኦት ከባቢታት ወይ ብርሰት ብዙሕ ዝኽሰሳ ኣይኮናን። እዚ ይመስል። ኣቶ ሚሳኤል ተኽለሃይማኖት፣ ኣካያዲ ስራሕ ንኡስ ዞባ ሓጋዝ፣ ሕጂ ድሮ 3 ወርሒ ልዕልና ኣለና፣ እዚ 2020 ብዝወሓደ ውጥናትኩም ኣብ ምንታይ ምንታይ፣ ቀዳምነታት ናትኩም ናይዚ 2020 እንታይ እዩ? ኣብዚ 2020 ሒዝናዮ ዘለና መደባት ሓደ እቲ ቅድም ኣቢልና ዝጠቐስናዮ ኣገልግሎት ማይ ኣብ ርሁብ ደረጃ ምብጻሕ እቲ ቀዳምነት ሒዝናዮ ዘለና ማለት እዩ። እቲ ካልኣይ ነተን ዘይተጠርነፋ ዘለዋ ዓድታት ንዐን ምጥርናፍ እዩ። ካልእ ኣብቲ ምዕቃብ ማይን ሓመድን ኣብኡ ኣበርቲዕና ብምስራሕ ነዚ ዝመጽእ ክራማት ሓረስቶት ተዳልዮም ክጸንሑ ከም ዘለዉ ምግባር እዩ። ኣብ ዝሓለፈ ዓመት ምድላው ነይሩ። ጽቡቕ ወቕቲ ናይ ዝናብ ከኣ ስለ ዝነበረ፣ ጽቡቕ ምህርቲ ሓፊስና ኢና። ብውሕዱ ነዚ ንኡስ ዞባና ወይ ነዚ ነባሪ ህዝቢ ክኸውን ዝኽእል እቶት ተረኺቡ እዩ ማለት እዩ። ስለዚ ሕጂ ንዕኡ ብምርኣይ ኣበርቲዕና ክንሰርሕ ተተባቢዕና ኣሎና። እዚ ሓደ ካብቲ መደባትና እዩ ማለት እዩ። ክብረት ይሃበለይ ኣቶ ተኽለሃይማኖት ሚሳኤል፣ ብሽም ድምፂ ሓፋሽ ደጊመ ከመስግነካ እፈቱ። የቐንየልና። ዝኸበርኩም ሰማዕትና፣ ንሎሚ ዘዳለናዮ ትሕዝቶ በዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ደሓን ቀንዩ።